ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንታ ደሓን ተቐኒኹም? ግርም እምበኣር፣ ከምቲ ልሙድ ከዓ መፂናኩም ኣለና። ሕጂ ናይ ዊክኤንድስ እተን ብቐዳማይ ዝገደፍናየን ኣርእስታት ከዓ ምልእ ከነብለን፣ ብዛዕባ ኢንሹራንስ ተረፈና ኣሎ። ሎሚ ሆም ኢንሹራንስ ወይ ከዓ ናይ ገዛ ኢንሹራንስ ንክንዛረብ፣ ደን ኣብ ዝመፅእ ተረፈና ኣሎ ናይ ተኻረይቲ ኢንሹራንስ፣ ናይ ቢዝነስ ኢንሹራንስ፣ ብዙሕ ኢንሹራንሳት ተርፈና እዩ። ሶ ዝሓለፈ ናይ መኪና ኢንሹራንስ ርኢና ኢና፣ ላይፍ ኢንሹራንስ ርኢና ኢና። ሕጂ ከዓ ሆም ኢንሹራንስ፣ ዝመፅእ ከዓ ክልተ ሰለስተ ኢንሹራንሳት ክህልወና እዩ። ተኸታተልዎ፣ ሸር ግበርዎ። እዚ ኣክቹዋል ምስ ላይፍና ኣጋጢሙ ዝኸይድ እዩ። ስለዚ ክሳብ ሰባት ዝእከቡና ከምቲ ልሙድ መተዓቢተይ ክንብል እስኪ። እንታይ ደኣ እዛ መተዓቢተይ ለንቀነ ፈቲና እያ ሓቀይ ዶ? እስኪ let's join that. ሸር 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 ሸር። መተዓቢቲ ዓርኪ መሰታ ኣብትን ናብትን ደለኻ ናብ በበይኑ ቦታት ምስ ናፍቆት ኣኼ ይብጻኻ ሰላምታ። ንዓኻ ኳየ ኣንታ ተኽሊ ወይኒ፣ እንታይ ደኣ ስቕ ትብል እንዳሰማዓኒ? ሰላምታኻ ይጥዓም ሰላም እባ በለኒ። ዝፈልጡኻ ረኺበ ሳታ ይቐልካ፣ ናይ ዓርክኻ ደኣ እሞ እንታይ ክንብለካ? በዓል ካፒታል ኮይኑ ሓዳር ገይሩካ፣ ጽቡቕ ኣሎ ኢሎም ምስ ተሓቢንልካ። እቲ ሓደ እሞ ይጠዓሞም ከም ዝመስለኒ፣ ደሃዩ ዘለዎም ሰባት ከምኡ ኢሎምኒ። እቲ ጎያይ ዓርከይ መተዓቢቲ፣ ምዃን ኣብያቶ ኢሎማ ዓለም መስል። ሃየ በሉ ርክብ ኣይነባር ንደዋወል፣ ከመለኻ ከመለኺ ከመይ ንበኻኻ፣ እቲ ዘለዎ ነቲ ዘይብሉ ሓዉ ይሓግዝ። ኣተዓባብያና ንዘክር። ቃል ትኹን ዶ እታ ዝበልኩኹም ገይረ ኣላ። ቃል ሓሊፋ ዋላ ማሕላ ትኹን ኢልና ኣለና። መተዓቢተይ፣ መተዓቢቲ፣ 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 መተዓቢቲ። ተደሊ ሓው፣ ተደሊ ዓርኪ፣ ተደሊ ሓፍቲ፣ መተዓቢቲ። ሕማቕ ጽቡቕ ኩሉ ጉዳይካ ዝካፈለካሲ፣ መተዓቢቲ። ተደሊ ሓው፣ ተደሊ ዓርኪ፣ ተደሊ ሓፍቲ፣ መተዓቢቲ። ሕማቕ ጽቡቕ ኩሉ ጉዳይካ ዝካፈለካሲ፣ መተዓቢቲ፣ መተዓቢቲ፣ ሓላል፣ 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 ሓላል። መተዓቢቲ፣ ጽላል፣ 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 ጽላል። መተዓቢቲ፣ ሞራል፣ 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 ሞራል። መተዓቢቲ፣ ሓላል፣ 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 ሓላል። መተዓቢተይ፣ መተዓቢቲ፣ ዋይ፣ መተዓቢቲ። መተዓቢቲ፣ መተዓቢቲ፣ መተዓቢቲ። መተዓቢተይ፣ መተዓቢቲ፣ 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 መተዓቢቲ። ተደሊ ሓው፣ ተደሊ ዓርኪ፣ ተደሊ ሓፍቲ፣ መተዓቢቲ። ሕማቕ ጽቡቕ ኩሉ ጉዳይካ ዝካፈለልካሲ፣ መተዓቢቲ። ተደሊ ሓው፣ ተደሊ ዓርኪ፣ ተደሊ ሓፍቲ፣ መተዓቢቲ። ሕማቕ ጽቡቕ ኩሉ ጉዳይካ ዝካፈለልካሲ፣ መተዓቢቲ፣ መተዓቢቲ፣ ሓላል፣ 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 ሓላል። መተዓቢቲ፣ ጽላል፣ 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 ጽላል። መተዓቢቲ፣ ሞራል፣ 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 ሞራል። መተዓቢቲ፣ ሓላል፣ ሓላል፣ ሓላል ሓዳር። መተዓቢተይ ቡቡይ፣ መተዓቢቲ ዋየ፣ መተዓቢቲ፣ መተዓቢቲ ቡቡይ፣ መተዓቢቲ ኻይ፣ መተዓቢቲ። መተዓቢቲ ሓላል ሓላል። እዋ ሓራም በል መተዓቢቲ፣ መተዓቢትኹም ዶ ናፊቅኩም? መተዓቢቲ ግን መጓሲቲ ገለ መላ ይወስኻላን። ነዞም ደቂ ማማ ደቂ ሽቆስ ሕራይ ደሓን ኣብታ ኣንጎሎ ክራር ገለ መለ። እቶም ደቂ ገጠር ከ እንታይ እዩ ደኣ? ቁሩብ ሕውስ የብለና። ካርታ፣ ሻምብቆ፣ ይበላኻ፣ እዚ ኩሉ ሓሊፉ እኮ። Anyway, welcome again. እንቋዕ ደሓን መጻኹም ሓበሻ ኤዱኬሽን ኣሕዋት። ሎማዓንቲ ከዓ ከምቲ ልሙድ ኣብቲ ናይ ላይፍ፣ ናይ፣ ሶሪ፣ ብዛዕባ ኢንሹራንስ ኢና ክንቅጽል። ኢንሹራንስ ቀዳምነት ኢና ኣለና። ኩሉ ሻዕ መድሕን፣ መድሕን፣ መድሕን ብትግርኛ ከዓ ማለት እዩ። መድሕን ህይወት፣ መድሕን ዝኾነ ንብረት፣ መድሕን ላይፍ ማለት እዩ። So ናይ ገዛ መድሕን ኢና ክንመሃር ሎሚ። እዚ በሪ ምስ ህይወትና ዝተኣሰር፣ ምስ ናህና ዘለናዮ ዝተኣሰር እዩ። ስለዚ እዚ እንተተኻኢሉ ሸር ንግበሮ ምስ ኣሕዋት ክንፈልጦ ኣለና ማለት እዩ። So ከምቲ ልሙድ ሸር ስክሪን ኣሕዋት፣ እታ ስክሪን ኣይገድፋን እየ፣ ምክንያቱ እታ ትምህርቲ እታ ቀንዲ ሰንስ ትህበኒ ንዓይ። There you go. ያ፣ ኣብዚኣ ሒዘ ኣለኹ። ሎሚ ደኣ በዚኣ ክሪኣ ኣለኒ እምበር፣ sometimes። ኦኬ፣ እንታይ እዩ ዝብሎ፣ ሆም ኦውነር ፖሊሲ ማለት እዩ። እዚ ናይ ሎማዓንቲ ንሪኦ ብዛዕባ ሆም ኦውነር ፖሊሲ ኢና ክንርኢ ማለት እዩ። So ብዝቕፅል እንታይ ኢና ክንገዝእ፣ ክንርኢ፣ ተኻራያይ እንትኾንካ፣ then ቢዝነስ፣ ብዙሕ መልክዓት እዩ ዘለዎ። ናይ መኪና ርኢና ኢና፣ ናይ ላይፍ ርኢና። So ኣብ ሆም ገዛ ትውንኑ እንተወኒንካ ፅቡቅ፣ እንተዘይወኒንካ ከዓ ገዛ ክትውንን ክሳብ ዝኾንካ እዚ ክትመሃሮ ኢምፖርታንትን ኣገዳስን እዩ ማለት እዩ። So ኣብዚ መን እዩ ካቨር ዝኾነ? ኣብዚ ካቨር ዝኾነ መጀመርያ እቲ ስም እቲኻዮ ዘለኻ ኣብኡ እዩ። እቲ ስም እቲኻዮ ክንብል ከለና እንታይ እዩ መሲልኩም? እቲ whatever፣ ሰብኣይ ድዩ ሰበይቲ ድዩ፣ ዝኾነ ሰብ ኣብኣ ዝነብር፣ ንስኻ ምስ ኣሕዋትካ ንበር፣ ምስ ስድራኻ ንበር፣ ምስ ቤተሰብካ ንበር፣ ኣብታ ገዛ ዝነብሩ ኩሎም ኣስማቶም ብስነ ስርዓት ክፀሓፉ ክኽእሉ ኣለዎም ኣብቲ ኢንሹራንስ። So ኣብቲ ትኣትዎ መድሕን ክምዝገቡ ክኽእሉ ኣለዎም። ስለዚ ኣብኣ ዝኾነ ፋሚሊ ኣብታ ኣድራሻ ንሳ ዝነብር ፋሚሊ ኩሉ ክምዝገብ ክኽእል ኣለዎ። እንተተመዝጊቡ እዩ መድሕን ዝረክብ። ምክንያቱ ብዙሕ ምስኡ ኮምፕሊኬትድ ዝተኣሰር ኣሎ ኣሕዋት። ሎሚ ንዓኻ ኣይበፅሓካን ክኸውን ይኽእል እዩ፣ ፅባሕ ነቲ ሓደ በፂሕዎ ወይ እውን ክበፅሖ ይኽእል እዩ። ብዙሕ ነገር እዩ ምስኡ ዝተኣሰር ዘሎ ማለት እዩ። So ካልእ ተምሃሮ፣ ትሕቲ 24 ዝዕድሚኦም ቆልዑ እንተልዮምኻ፣ ዩዥዋሊ ደቅና እንድሕር ኮሌጅ ክመሃሩ ኮይኖም፣ መስሊ ካብ ስድርኦም ወፂኦም፣ ካብ ገዛኻ ወፂኦም፣ ሳብ ካልእ ዩኒቨርሲቲ ወይ ካብ ካልእ ኮሌጅ እዮም ዝኸዱ። So still ክሳብ 24 ዝዕድሚኦም ከዓ እንታይ እዮም? ፉል ታይም እንድሕር ተምሃሮ ኮይኖም ኢንሹርድ እዮም ምሳኻ ኣብቲ ገዛ ማለት እዩ። So ወላ ካብ ገዛ ወፂኦም እምበር ኢንሹርድ እዮም። እዚ ኣብ መኪና እውን ከምኡ ኢለ ገሊፀ እየ ነይረ፣ ፕላስ ኣብ ገዛ ከዓ ከምኡ እዩ ማለት እዩ። So ኢንሹራንስ ብዙሕ ነገር ዝተኣሰር ስለ ዘለዎ ጥራሕ እዩ ማለት እዩ። So ሆም ኢንሹራንስ፣ ከም ወይ ዝረኣናዮ፣ so እቲ ዋጋታት መጀመርያ ብኡ ክንኣቱ፣ ዋጋሲ ክቡር ዶ? ሶሪ፣ 200 እኳ የለን። ዩዥዋሊ 1500 ንዓመት፣ 1600 ንዓመት፣ you know, depend፣ 2000 ንዓመት፣ ንዓመት ኢኻ ትኸፍል ኢንሹራንስ፣ ኣን ኣቨሬጅ ማለት እዩ። ዲፔንድ፣ እዚ ካብ ቦታ ናብ ቦታ ይፈላለ እዩ፣ ካብ ስቴት ናብ ስቴት ይፈላለ እዩ፣ ካብ ሎኬሽን ካብ ዚፕ ኮድ ናብ ዚፕ ኮድ። ንኣብነት ገለ ዚፕ ኮድ ኣዝዩ እንታይ ኣሎ፣ ምሻለካ ሓደገኛታት ዚፕ ኮድ ኣለዉ። ክሰብርዎ ዝኽእሉ፣ ነቲ ገዛ ክኣትውዎ ዝኽእሉ፣ ካልእ ነገር ከጋጥምዎ ዝኽእሉ። ካልእ እውን እንድሕር ዘን ፋየር ትራክስ ዝበሃላ፣ ዘን ፋየርስ ኣብ ጥቕኡ እንድሕር ኣብ ጥቓ ናይ መድሕናት ተልየን፣ እቲ ገዛ ካብ ጥቕኡ እንድሕር ኣልዩ ከዓ ብኡ መጠን ከዓ ኣዝዩ ሕሱር እዩ ማለት እዩ። So ደዊልካ፣ 911 ደዊልካ ቅልጥፍ ኢሎም ክብረድኡኻ ዝኽእሉ ከባቢታት እንድሕር ኮይኑ ከዓ ብኡ መጠን ይሓስር እዩ። ስለ ኣበይ ናይ ቦታ ትነብር፣ ዋጋ እዚ ከቢሩ፣ ዋጋ ሓሲሩ፣ ዕድመ ናይቲ ገዛ ኣሎ፣ how old እዩ፣ ቢግ ድዩ፣ ገለ ሪስክ። ሕጂ ንኣብነት ኣብ ኮመርሻል ዝረኣኹ ኣብ ገለገለ ቦታታት ኢንሹራንስ ኣይንኣቱን ክብሉ ጀሚሮም ኣለዉ። እዚ ኮመርሻል እዚ ኤሪያ እዩ ማለት እዩ። ሓደገኛ እዩ ነቲ ቦታ ኢሎም ኢንሹራንስ ኣይንኣቱን ክብልዎ ጀሚሮም። ኣብኡ እቲ ቅድሚት ሰብ ይቕተል፣ ሰብ ይብል፣ ከምዚ ይኸውን፣ ከምዚ ይኸውን፣ ኢንሹራንስ ኣይንኣቱን እያ ዝብልዎ ቦታታት ኣለዉ። ኢንሹራንስ ይኣብዩ ከዓ። So እንታይ ትገብር ሽዑ ንስኻ? ብጣዕሚ ሃይ ኢንሹራንስ ኣጋጣሚ ናይ ሓደ ሰብ ሰርሕ ነይረ ልንቀነ ብዛዕባ ከምዚኣ ሲ ዩዥዋሊ ክንደይ ከፍለላ ነይሩ ንዓመት መሲልኩም ሰብ እዚ 6,000ን ገለመለን ኣከባቢ ከፍል ነይሩ። ብሰንኪ እቲ ኤርያ ሃት ስለ ዝኾነ እንዳገደደ ስለ ዝገደደ ይነዋ ኢንሹራንስ ሕጂ ናብ ክንደይ ጀምር? ናብ 13,500። ንሳ ከማን ብክንደይ ሓይሊ ኢና ረኺብናሉ፣ ክንደይ ኢንሹራንስ ኤጀንስ ሰርች ተገይሩ ማለት እዩ። ሶ እሰላ እዚ ክብል ከለኹ ግን ኮመርሻልስ ማለት እዩ። ኮመርሻል ብዙሕ ዝካረ ገለመለ ነገራት ስለ ዘለዎ እዩ። ሕጂ it's like insurance very important እዩ ማለት እዩ። ሶ ኩሉ ሻዕ ኣነ እንታይ እየ ዝመርፅ? ኩሉ ሻዕ ንስኻ መኪና ኣለሃካ፣ ገዛ ኣለካ፣ you know ብዙሕ ነገር ምስ ላይፍ ኣለካ፣ ምስ ሓደ ኤጀንት እንድሕር ኮንካ ተመራፂ እዩ። ንምንታይ እየ ዝብል ዘለኹ? እቲ ዲስካውንት ዝበሃል ኣሎ፣ እቲ ዋጋታት ክጎድለልካ ይኽእል እዩ። ምስ ሓደ ኤጀንት ኮይኑ ብኩሉ ናይ ገዛኻ ናይ መኪናኻ ቢዝነስ ተሊካ እውን ናይ ቢዝነስካ እንድሕር ሓደ ኤጀንት ኮይኑ እወዳድረልካ እዩ፣ ይርእልካ እዩ። ሶ ባንደጅ ይበሃል፣ ባንድል፣ እዚ ብዙሕ ባንድል እንድሕር ትገዝኣሉ ሊኻ ብኡ መጠን ዲስካውንት እንዳገበረልካ ክገብረልካ ይኽእል እዩ። እንደገና ክፍሊትካ ከምቲ ዝሓለፈ ዝበልናዮ ላይክ ዋን ታይም ሓንሳብ ናይ ዓመት ክትከፍል ድሕሸካ ዋላስ ወርሓዊ ንዝብልካ ኣብ ኢንሹራንስ ኩሉ ሻዕ ተመራፂ እንተ ናይ 6 ወርሒ እንተ ናይ ዓመት ብሓንሳብ እንድሕር ከፊልካዮ ከዓ ዝሓሰር ካብ ወርሓዊ ዝወስድዎ ማለት እዩ። ሶ እዚ ናይ ሞርገጅ ኢንክሉድ ክሳብ ዝኾነ ኣብ ናይ ገዛ ንዛረቦ ዘለና ግን ምስ ሞርገጅካ ስለ ዝተኣሰር እንታይ እዩ ዝኸውን? ማን ዝለካ ትኸፍሎ። ምክንያቱ እቶም ሞርገጅ ባዕሎም ነቲ ኢንሹራንስ ሃንድል ስለ ዝገብሩ ክትመርፆ ትኽእል ኢኻ። እቲ ኢስክሮ ዝበሃል እቲ ኢስክሮ ሲ እንታይ እዩ? ፕሮፐርቲ ታክስ ኤንድ ኢንሹራንስ፣ P&I፣ ባዕልኻ ክትሰርሖ ትኽእል ኢኻ፣ ባዕልኻ ክትከፍሎ ትኽእል ኢኻ። ሃው ቢዚ ዩ ኣር። ንስኻ ቢዚ እንድሕር ኮንካ፣ ንስኻ you know ግዜ ተዘይብልካ ኮይኑ ተመራፂ እዩ ንዕኦም ሃንድል ይግበሩካ። ንስኻ እንድሕር ግዜ ኣሊካ ባዕልኻ እንተኸፊልካዮ ግን it's okay, it's good to make a payment። ምክንያቱ ፕሮፐርቲ ታክስ ኤንድ ኢንሹራንስ ላይክ ዋን ታይምስ እንድሕር ከፊልካዮ፣ ስፔሻል ኢንሹራንስ ናት ፕሮፐርቲ ታክስ፣ ኢንሹራንስ ዋን ታይም እንድሕር ከፊልካዮ you got instead of 1,600 ዋን ታይም ክብለካ ክእል እዩ። ኣብዚ ግን ወርሓዊ እንድሕር ገይኑ ግን maybe 1,700 ክብለካ ክእል እዩ ሰብ እዚ። So you saved 100 ዶላር ማለት እዩ። So እዚታት እዩ ዘማሎ። So ኢንሹራንስ ናይ ገዛ ኢንሹራንስ እዚኣ ዲክላሬሽን ፔጅ ዝበሃል። ዲክላሬሽን ፔጅ ኩሉ ሻዕ እታ ክንሪኣ መወዳእታ ከሪአኩም እየ። እታ ፔጅ ኣብ ኢንሹራንስካ ዘላ እያ። ሓንቲ ፔጅ ኣብታ ኢንሹራንስካ ዘላ እዚኣ ሜይን ፔጅ እያ። So ልክዕ እዚአን ክህልዋ ኣለወን። So እዚአን ክብል ከለኹ እንታይ እየ መሲልኩም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሽዱሽተ ነገር እየ ዘምፅእ ዘለኹ። እዚ ሽዱሽተ ነገር ይሃልኻ ኣይኮንኩን ዝብል ዘለኹ ኣነ። So መጀመርያ እዚ ናይ ይፈላለ እዩ። ድሕር ተኻሊኻ ኣሊኻ ወይ እውን ኮንዶ እንተኮይኑ ወይ ታውን ሆም ድሕር ኮይኑ ንናይ ባዕሉ ፍልልይ ኣለዎ። ምስቲ ኣጀንስኻ ክትፈላለ ኢኻ፣ መጨረሻ እውን ክፈላለየልኩም እየ ማለት እዩ። ኪንኡ ግን ንዓኻ ኩሉ ካሪ ክትገብሮ ትኽእል ኢኻ ከም ድላይካ። So ከም ድላይካ እንታይ ዓይነት ገዛ ኢኻ ትውንን፣ ኣበይ ኢኻ ትነብር ንዝብል ናተይ ሪኮመንዴሽን ኩሉ ሻዕ እቲ ዲፐንድ ናትካ ፋይናንሻል እዩ። ኩሉ ሻዕ ኣብ ኢንሹራንስ ክብል ከለኹ ኦኖ ኢንሹራንስ ደስ በለ ከምዚ ይብል ነይሩ፣ ኢንሹራንስ ከምዚ ይብል ነይሩ፣ እዚ ዝበለፀ፣ እወ ዝበለፀ እያ ንክምህር ዘለና። As a finance person ተማሃርክዎ እዩ። እዚ ብምሉኡ ተማሃርክዎ ስለ ዝኾነ ማለት እዩ። ኩሉ እየ ከምፅኦ ዘለኒ ትምህርቲ ኩሉ ምፅኤ ማለት። ንስኻ ግን ፈሊጥካ ኣለኻ። ንኣብነት እስኻ ፐርሰናል ፕሮፐርቲ ኣብታ ገዛ እንድሕር ለሰይ ፐርሰናል ፕሮፐርቲ ንብረት ኣብቲ ገዛ ብዙሕ እንተዘይብልካ ኮይኑ ናይዚኣ ዘእትለካ ድዩ ናይ 100,000 ናይ 100,000 maybe ዘይከልየካ ይኽእል እዩ። ኣዘር ስትራክቸርስ ዝበሃል ኣሎ ክንመፆ ኢና፣ maybe ዘይከልየካ ይኽእል እዩ። ስዳወልን ናይ ግድን እዚ ከልየካ እዩ ትውንና እንድሕር ኮንካ ተገዛ ማለት እዩ። ፐርሰናል ሊያቢሊቲ እዚ ከልየካ እዩ for sure። ሜዲካል ፔይመንት maybe ዘይከልየካ ይኽእል እዩ። ንስኻ እንድሕር ኢንሹራንስካ ዌል ዝኾነ ኢንሹራንስ ኣሊካ ኮይኑ ወይ እውን you know ብዙሕ ነገር ተሊካ ኮይኑ ዘይከልየካ ይኽእል እዩ። So ካብዚ ኩሉ ክህልወካ ማለት ኣይኮነን፣ ግን እቲ ቅጥዒ እቲ ዲክላሬሽን ፔጅ ዝሕዞ እዚ እዩ ማለት እዩ። ስለዚ ቸክ ኣብ መወዳእታ ቸክ ግበሩ ኢኹም ናይዛ ሌክቸር እንታይ ክትመርፁ ትኽእሉ ኢኹም ኣሎ። ቸክ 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 እንዳገበርኩ ዝመፀ ኣሎ ሰሩ ዘምፃኹ ማለት እዩ። ካልእ እቲ ኤጀንት ምስቲ ኤጀንት ናፃ ኮንካ ኩሉ ሻዕ ፋይናንስ እንድሕር ንዛረብ ኮይንና ኣሕዋት ቀዳማይ ኣብ ርእስኻ እንታይ ክመፅእ ኣሎ መሰልካ? How to save money። That's it። ከመይ ገይረ ኣነ ሴቭ ክገብር ዝኽእል ቀዳማይ ዕላማኻ እዩ። እዚ ክህሉ ኣሎ። ካብዚ ፕሮቴክት እንዳ ኮንካ ዘድልየካ እቲ ዘድልየካ ክተርፈካ የብሉን። እቲ ዘድልየካ እንዳ ዋል ፕሮቴክት እንዳሃለካ ከዓ ከመይ ጌርካ ካ ሴቭ ትገብር? ከፊለ ድየ ኣቐዲመ ከፊለ ድየ፣ like ፕሪፔይመንት እዩ ዝበሃል by the way፣ ፕሪፔይመንት ገይረ ድየ ዋላስ እዚኣ እዚኣ ጉዲለ ድየ ኢልካስ ከመይ ጌርካ ኣነ ሴቭ ይገብር is the most important። ኣብ ፋይናንስ ክትመሃርዋ ዝግበኣኩም ቁፅሪ ሓደ how to save money። ምክንያቱ save money means what? ብዙሕ earn ጌርካ ኣለኻ ማለት እዩ። ብዙሕ income ኣታዊ ጌርካ ኣለኻ ማለት እዩ። So ማዕረ ማዕረ ከዓ income ካ ምዕባይ ማለት። So እዚኦም ሽዱሽተ ኢና ክንርኢ፣ ክንገልፆም ኢና፣ ከነሕልፎም ኢና። ቁፅሪ 1 እቲ dwelling ዝበሃል፣ እዚ ኣገዳሲ እዩ። ኣብ ትውንኖ እንተሕር ኮንካ እቲ ገዛ እዩ። So እንታይ መሲልካ እዚኣ? This a physical house ኮይና ካብ A to Z ትስራሕ። እታ ገዛ ሲ ተፋሒራ ካብ ማለት ክህልወካ ኣሎ። ተፋሒራ ካብ መሰረታ ክሳብ መወዳእታ ኩሉ electrician በል፣ plumbing በል፣ ኩሉ ነገር፣ ንኩሉ ነገር ዘስርሕ ገንዘብ ኢንሹራንስ ክትኣቱ ኣለካ ኣብዚ ማለት እዩ። እንታይ ምስ ኮነት እታ ገዛ? ወይ ምስ ፈረሰት፣ ወይ ምስ ተቃፀለት፣ ወይ earthquake ምስ ረኸባ፣ whatever እንድሕር እታ ገዛ ካብታ ዘለበረታ ምውላዓ ጠቕጠቕ ኢላ፣ so ካብ A to Z ዝኸውን ገንዘብ ክህልወካ ኣለዎ እዚኣ። ማለት ተፋሒራ ተበንቂራ ክሳብ መወዳእታ። እዚኣ ኣገዳሲት እያ ማለት እዩ። ንዝኾነ ሰብ ኢንሹራንስ ክህልዎ ዘለዎ እያ። So እዚ እንታይ ክኸውን የብሉ? እቲ value of ናይቲ house ክኸውን የብሉን ኣሕዋት። Value of ናይቲ house ክብል ከለኹ let's say ኣብ Zillow እንድሕር ከይድኩም እታ ገዛኹም 500 የርኢ እንድሕር ኣልዩ value ናይታ ገዛ፣ ሕጂ እንተሸጥካያ እታ ገዛ ይሲ እታ ገዛስ 500,000 ክሽየጥ ትኽእል እያ እንድሕር ይብለካ ኮይኑ፣ you don't have to 500 carry ኢንሹራንስ ኣየድልየካ ንዓኻ። ነዛ ናጋ ዋጋ ናይ 500 ገዛ ክንደይ cost የድልያ? ክንደይ replacement cost፣ somewhere here ኩሉ replacement cost ክንደይ የድልያ ንክትስራሕ እያ ዘድልየካ ንዓኻ? Maybe 400,000 ከድልያ ይኽእል እዩ። ገዛ ካብ ሰዓት እዚ 500 ክሽየጥ ትኽእል እያ፣ ግን ንክትስራሕ ከባቢ 400,000 ከድልያ ይኽእል። እዚ dwelling ነየናይ ክስከም ዘለዎ? ነዚ 400,000 እዩ ክስከም ዘለዎ። So ኣብ ገለ ኢንሹራንሳስ መጀመርያ ምስ ኣተኻዮ እቲ ገዛ ክትገዝኦ ከለኻ ብ200,000 ምስ ኣተኻዮ፣ ረኣዮ፣ ብ200,000 ምስ ኣተኻዮ ሽዑ ኢንሹራንስ ምስ ኣተኻዮ ናይ 200 ኣብዛ እዚኣ እያ፣ ኣብዛ dwelling ትብል እንድሕር ናይ 200 ከሪልካ value ገዛኻ ሕጂ ገዛኻ እንድሕር ናብ 600,000 በፂሑ ንብል ኣለና ኮይና፣ you know what? ብ200 ክስራሕ ኣይትኽእልን ኢኻ ነዚኣ። Almost ክትመፅእ ኣለካ ናብ 400,000 ድዩ ናብ 500,000 ከተዕሪ ኣለካ ኢንሹራንስካ። ነቲ ቀደም ኢኻ set ጌርካዮ። ቀደም ንሓደ square feet ከባቢ 150፣ 120፣ 100 ገለን ነይሩ ንሓደ square feet መስርሒ። ሎሚ ግን ካብ 180 ንላዕሊ እዩ። ምክንያቱ ነገራት double ኮይኑ እዩ። ስለዚ መስርሒ ናይታ ገዛ ማለት እዩ። ኣብዚኣ እንታይ ኣለካ? Deduction ዝበሃል ኣሎ። So እቲ deduction ዝበሃል ተማሂርና ኢና እዛ ቃል እዚኣ። ምጉዳል። ንስኻ እዛ ገዛ ተቃፂላ እያ፣ 400,000 እቲ ኣቲኻ ኣለኻ ኢንሹራንስ፣ ካብ ጅባኻ ክንደይ ትኸፍል ንዝብል maybe 5,000 ክህልወካ ይኽእል። ካብኡ ንላዕሊ ኣይትግበርዎ ኣሕዋት፣ ልዕሊ ዓቕምኹም ኣይትኽዱ። ገለ ኢንሹራንስ ወረ ይሕዛኻ እየን ከማን ክሳብ ካብዚ ንላዕሊ ክትከይድ የብልካን ኣይትኽእልን ኢኻ ይብልኻ። ስለዚ ንስኻ ክንደይ ይህቡኻ እዮም? 395,000 ንሶም ኢንሹራንስ ክህቡኻ እዮም። እታ 5,000 ናትካ፣ እታ deduction ዝበሃል ንሳ እያ። So 400,000 ተዳልየ ናብታ ጣውላ ይዳለዋ መስርሒ ነታ ገዛ ማለት እዩ። ብም So እዚ ንመን እዩ cover ዝገብር? እቲ damage ነቲ home structure፣ ኩሉ attached ዝኾነ structure። ጋራጅ እንድሕር attached ኮይኑ፣ ተተሓዘ ጋራጅ ምስኡ ተተሓዘ እንድሕር ኮይኑ፣ ዝኾነ ነገር ተተሓዘ ምስቲ ገዛ እዩ ጥራሕ ክኸውን ዝኽእል። So ንኣብነት porch፣ እቲ ናይ ቅድሚት፣ እንታይ እዩ ዝበሃል ኣብ ዓድና፣ ብራንዳ። እቲ ብራንዳኻ ምስቲ ገዛ ምስቲ ናሕሲ እንድሕር ተታሒዙሉ፣ እዚ porch ማለት እዩ፣ ናይ ግድን። ዘይተተሓዘ ምስቲ ገዛ እንድሕር ኣልዩ ኮይኑ ግን፣ let me see this። እዚኣ እታ ገዛ እያ ሓቀይ። ምስዚኣ ኩሉ ነገር ተተሓዘ እያ ትሽፍን፣ ክሰርሕዋ ኣለዎም ናይ ግድን። ዘይተተሓዘ let's say ጋራጅ፣ ናይ ገሊኡ ጋራጃት ርኢኹሞ old house ኣብዚታት ኣሎ ጋራጁ። So ነዚኣ ኣይትሽፍናን እያ እዛ ቃል እዚኣ። So ከምኡ ዝበልናዮ ሕጂ ገዛኻ ኩሉ ነገር ተተሓዘ ድዩ? ጋራጅካ እንድሕር ዘይተተሓዘ ኮይኑ፣ ጋራጅ እንድሕር ተቃፂላ በይና፣ እዚ ኣይትሽፍናን እያ። ምክንያቱ ምንታይ እያ? ናይዛ በይና structure ካልእ ዘላ እያ፣ ካልእ እያ ትሽፍና ኢንሹራንስ። ሓደ ሰብ driver መፂ መኪና ነዚኣ ክኣትዋ ይኽእል፣ ሃሪምዋ ዋላ መዕኒዋ ክኸይድ ይኽእል፣ like, you know, hit and run ንኣብነት ከጋጥም ይኽእል። So እዚኣ በዛ word እዚኣ በዛ ናይ A ኣይትሽፈንን እያ። በይና disattached ዝኾነት እያ፣ ካብኣ ርሒቓ ዘላ እያ። ስለዚ እንታይ እዩ ዘለኹ ኣብዚኣ ዝመፅእ ኩሉ ነገር ምስታ ገዛ ዝተኣሳሰረ ክኸውን ኣሎ። So ንወስዳ ሎማዓንቲ ከም ኣብነት example 500,000 ክንወስድ ኢና። እዛ ናይ 500,000 መስርሒ ዘድልያ ገዛ ኣብ ማርኬት ግን ኣብ ዕዳጋ ግን ከባቢ 700,000 ክሽየጥ። ማርኬት ቫልዩ እዩ። This is the value, but to build, to replace ነታ ገዛ ግን 500,000 የድልያ። ብጣዕሚ እዩ ክቡር ኣሕዋት። ሕጂ ንክገርመኩም ብጣዕሚ ብዙሓት ሰባት ኣለኹም ሓድሽ ዶ ኦልድ ዶ ምግዛእ ገለ ኢልኩም ትዛረቡ። ሎሚ things are way expensive due to the inflation ማለት። ሕጂ ግን little calm down ኮይና ኣላ። So መስርሒ ከም ንኣብነት ባዕልኻ ክሰርሖ ዝብል ሕቶታት ይመፀና። ባዕልኻ ብኩሉ ብውልቅኻ ብገንዘብካ ብኩሉ ኢንጂነሪንግ ብኩሉ ሳይት በል ወዲእካ ኣይዝረብን እዩ። ብዛዕባ እዚ ክዛረብ እንድሕር ኮይና ክሰርሖ maybe ኮመርሻል ክሰርሖ ትኽእል ኢኻ ባዕልኻ። ኪንኡ ናይ ገዛ ግን a lot of issues ኣለካ። በየኖም ዝዕቅፅዎ ንሳቶም ንሓንቲ ስኩዌር ፊት፣ let's say እዚኣ 2,000 ስኩዌር ፊት እንድሕር ኮይና እዛ ገዛ፣ ንሓንቲ ስኩዌር ፊት መስርሒ ክንደይ ኣሎ? On average ካብ 150 ክሳብ 180 ወረ ልዕሊኡ ኣሎ። እዚ just simple ካብ ጎግል ዘምፀኹ እየ እምበር ወረ ልዕሊ እዩ። ስለዚ እዛ 2,000 ከ ክንደይ ሩም እያ? ሰለስተ ቤድሩም ድያ? ኣርባዕተ ቤድሩም ድያ? ክልተ ቤድሩም እያ? So this is the calculation፣ እቲ ሪፕሌስመንት ኮስት ዝበሃል። እንደገና እዚ ከንታይ above the ground እዩ። So እዚኣ ናምበር ዋን እያ። ኣብዚኣ ዝመፅእ ናምበር ኣገዳሲ እዩ ንዓኻ፣ ክውሕድ የብሉን። ንገዛኻሲ እንተተቃፂሉ whatever ዝኾነ ነገር እንተጋጢሙስ ዝትክኦ ነገር ክኸውን ኣሎ። ወል ኣነ እንታይ ኢለ ኢንሹራንስ ደስ በለ፣ ሓደ መጀመርያ ኢንሹራንስ ከም ዘድልየካ ባንኪ ሎን እንድሕር ዕዳ ኣለዎ ኮይኑ የድልየካ እዩ። ብዘይ ኢንሹራንስ ነታ ገዛ ክትውንና ኣይትኽእልን። ቁፅሪ ሓደ። ካሊኡ ከዓ ንውሕስነት፣ ብሕልፊ ኣብዚ በዓል ካሊፎርኒያ ኤርያ ካልእ ትነብር እንድሕር ኮንካ ምቅፃል ኣሎ። ያ ገዛውቲ ይቃፀል እዩ፣ ኣብ ካልእ እውን ገዛውቲ ይቃፀል እዩ። ሩፉን ዓጠቅ ክብል ይኽእል እዩ somehow። So ኢንሹራንስ የድልየካ እዩ። እንታይ ክኸውን ኣለዎ ግን ንስኻ እንታይ ትስከም ክትፈልጦ ክትክእል ኣለካ። Alright, A is done. Okay, B ማለት እዚ፣ ይቕረታ፣ B personal liability። እዚ ኣብ ኢንሹራንስ ከዓ ኩሉ ሻዕ እዛ ወርድ ዘለዋ እንታይ ኢለ፣ እዛ ወርድ ዘለዋ ብመጠኑ ኣሕዋት እዛ ላያብሊቲ ዝብል ዘለዋ ብመጠኑ ክትንእስ የብላን እዚኣ። ንዓኻ እዚ ብንስኻ ዝፈፀምካዮ ነገር፣ ብንስኻ ዘጉደልካዮ ነገር፣ ብንስኻ ዝገበርካዮ ነገር ካቨር ትገብረልካ፣ ንዓኻ ሓራ ተውፀካ እዛ ወርድ እዚኣ። ኣብ ዝኾነ ኢንሹራንስ ሊያብሊቲ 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 በቃ ሓራ ትገብረካ ነገር እያ እዚኣ። ስለዚ ሓራ ክትኮን ኣለካ። ፐርሰናል ሊያብሊቲ ኢንሹራንስ የድልየካ ንዝብል ሕቶ፣ yes, you should have it፣ የድልየካ እዩ። So ንኣብነት ኣብቲ ገዛ ኢንጁር እንድሕር ጌርካ someone ወይ ኣብ ገዛ ድዩ ወይ ተዓንቂፉ ድዩ unintentional ማለት ብመደብ ዘይኮነ፣ let's say ፓሪ ሃለወካ ንበሎ፣ ኣብ ገዛኻ ግራጁዌሽን ሃለወካ፣ ጥምቀት ናይ ደቅኻ ሃለካ፣ ኣብቲ ገዛ እንዳሰርሓ ኣንስቲ እንዳ ዕግርግራ ካልእ ካልእ መፅኤን ኣብኡ ወይ ጣውላ ይሃርማ ወይ ገለ ሸተት ኢላ ኣብኡ ጥዋዕ ትብል፣ እግራ ትስበር ንበሎ፣ ሓንቲ ሓፍትኻ ወይ ሓንቲ ሰበይቲ whatever ኣብኡ ዘላ ማለት እዩ ዘመድ መፅያ። So this is gonna be cover for her። ካልእ ወድኻ ኣክሲደንታሊ ኩዕሶ ይድርብዮም ናብ ከምዚ ብዓድና ጎረቤት ኩዕሶ ድርቢ እሞ ቀደም ኮልና ንሕና ናብ እንዳ መን ሽሙ ኩዕሶ ከይዳ ኣላ ኣትያ ኣላ፣ ኣያ መን ሽሙ ደርብየለ ይባ ትብሎ፣ ኣያ መን ሽሙ ደርብየለ እታ ኩዕሶ እዩ። ኣብዚ ዓዲ እንድሕር ኩዕሶ ደርቢኻያ እቲ ኔበርሁድ ናትካ እቲ ጎረቤትካ እንድሕር ዳንጀር ኮይኑ ገረበይ ሰይርዋ በዛ ኩዕሶ እዚኣ እንድሕር ኢሉካ፣ that's gonna cover this one። ከልበይ ሃሪሞ፣ ወደይ ሃሪሞ በዛ ኩዕሶ እዚኣ whatever እንድሕር ዝኾነ እምኒ ስሮ ጌርካ ማለት እዩ፣ ፍኒስትራይ ሰይርዎ በዛ ኩዕሶ እዚኣ። So እዛ ኣብዚኣ ዘላ ገንዘብ ካቨር ትገብራ፣ እቲ ካልእ ኣይኮነን። So እዚ ኩሉ ሻዕ እቲ ንዝኾነ ዳሜጅ ዝተፈጠረ ከልቢ እንተሊካ ነጢሩ ከልብኻ ክነክስ ይኽእል ካልእ ካልእ፣ እዚኣ ጉዳይ እዚኣ ካቨር ትገብረካ። Let's say someone እዚኣ እኳ ኢለ እያ ሸተት ኢሉ ወዲቑ ገለ መለ ኣብ ገዛኻ እዚኣ እያ። ካብ ስቴርስ ላዕሊ ታሕቲ እንተሊካ ካብኡ እንተፀዲፉ እንተገለ ኮይኑ እቲ ኩሉ ኢንተንሽናል ብመደብ እንተዘይኮይኑ ጥራሕ እዩ። ኩሉ እዚ ኢንቨስቲጌት ይግበር እዩ፣ ስራሕ እዩ ብስነ ስርዓት ማለት እዩ። So እዛ መደብ እዚኣ ምክንያቱ ይኸሱኻ እዮም፣ ትኽሰስ ኢኻ፣ ኖርማል እዩ። ዋላ ቤተሰብካ ይኹን ዋላ ፋሚሊኻ ይኹን ደኣ እምበር ዋላ ኣይክሰስካ እዚ እዩ፣ እዚ ነገር እዩ ዝሽፍነልካ። ካልእ ውላድካ እውን ኣብ ቻይልድ ኮዝ እንድሕር ኣብ ፕሌይግራውንድ ኣብ ፀወታ ምስ ከደ ቤት ትምህርቲ ኣብ ገለ እውን ዝኾነ ነገር እንድሕር ገይሩ ከዓ this is gonna cover you, help you to cover። ገዛኻ ኣብ ደገ ገዛኻ ከም ዘለና ዓድና ኣብነት ስነው እዩ። ስነው ኩሉ ሻዕ ንፀርጎ ኢና ንጎ ንጎ። ስነው ምስ መፅእ ባዴላ ጌርካ ከዓ ተብሎ። ሰምሃው ኣብኡ እንድሕር ስነው ወዲቑ ተጫሕጊጉ እንድሕር ገለ ኮይኑ ከዓ እዚኣ እያ ካቨር ትገብረልካ። ስለዚ እዚኣ ክንደይ ክትሕዝ ኣለካ ንዝብል እዚኣ ልክዕ ኣነ ካብተን ካልኣይቲ ነጥቢ ዝብላ እያ። እታ ሓንቲ መስርሒ ነታ ገዛ ኢልና እያ ክስራሕ ኩሉ ምላ። እዚኣ ከዓ ዝኾነ ነገር እንድሕር ኣጋጢሙ ከዓ ካቨር እያ። እዚኣ ብውሕዱ ካብ 100 ስጋብ 500,000 ክህልወካ ሪኮመንድ ይገብር። ፋይናንሻል ኣድቫይስ ክትወስድለይ ኣይደልን እየ። ኩሉ ሻዕ እቲ ናህና ፕሮፌሰር ኣብዛ ብዛዕባ እዚ ኩሉ ሓንቲ ክላስ እናተማሃርና እያ። I don't know ክንደይ እዩ ክምህረካ ከሎ እቲ ፕሮፌሰር was great professor። ወላ ሓንቲ ይብሉን ኣሰት የብሉን፣ ግን ኣብ ኢንሹራንስ ናይ ባዕሉ ሳምፕል ናይ ገዝኡ፣ ናይ መኪንኡ፣ ናይ ስርሑ፣ ናይ ኩሉ እንዳገረ እዩ ዘርእየካ። ብጣዕሚ ፅቡቅ ገይሩ እዩ ዝምህረካ። Be careful እዩ ዝብለካ። ስፔሻሊ ንስኻ እንታይ እዩ ዝመፅእ ሽዑ? ካብዚ እቲ ክሲ ዝመፅእ፣ ካብዚ እቲ ሱ ዝመፅእ። ምክንያቱ በዚ ዝገበርካዮ እንድሕር ካቨር ተዘይኮንካ ኢንሹራንስ ናብ ናትካ ፐርሰናል as your name ዘሎ ብስምካ ዘሎ ነገራት they are jumping። So ክትክሰስ ኢኻ፣ ቤት ፍርዲ ክትከይድ ኢኻ። ቤት ፍርዲ እንድሕር ፈሪዱካ I'm working on it ናታኒ። Thank you ላቢ። ያ 300,000 እንድሕር ክኸሰካ ይኽእል እዩ፣ ክትፍረድ ትኽእል ኢኻ። ኢንሹራንስ ዘይብልካ ገንዘብ ተሊካ ክሸጦ ኢኻ፣ ገዛ ተሊካ ክሸጦ ኢኻ ማለት። So this is, sorry, important ማለት እዩ። This is important. So alright፣ ሳልሰይቲ to me personal property። ኣብ ኤን ቢን ክፀቕጡ ይደሊ። ኣብዚኣ ግን ናትካ እዩ። ኣብዚ ገዛኻ ኣብ ውሽጢ ናትካ ፐርሰናል ፕሮፐርቲስ ናትካ ዘሎ ንብረት። ሕጂ ንኣብነት ኣነ ኣብዛ ኦፊሰይ እንድሕር ሪኢኹም መፅሓፍቲ ኣለኒ፣ ሸልፍ ናይ ስራሐይ በዚ ኣለኒ፣ ፕሪንተረይ፣ ኮምፒውተረይ፣ whatever ኣብዛ ዘለኹ ንእሽተይ ኦፊስ ማለት እዩ። ብዙሕ ነገር ኣለዋ። ነዚኣ ትሽፍን እያ ኢንሹራንስ። Yes, you can help. No, ሃኒ ሕተታ። Yeah, you guys, can you ask your mom, please? Thank you. Just kitchen. Thank you. Can you close the door? Thank you. Sorry guys. እዚኣ ናትካ ፐርሰናል ዘሎ ነገራት እያ ካቨር ትገብረልካ ማለት ሲ እታ ገዛ ገለ ኮይና ኣላ ወይ እንተተቃፂላ whatever ወይ ፎልድ እንድሕር ኣትዋ ማይ እንድሕር በጣዕ ኣቢልኳ ንታሕቲ ወሪዱ ገለ መለ እታ ንብረት እንተሕበላሽካስ ነቲ ዘለካ ንብረት መተኪ እዩ። So ክህልዎ ዝብል ሕቶ ክህልዎ ፅቡቅ እዩ፣ ግን you don't have to ኣብዚ ቢግ ነገር ኣየድልየካ። ምክንያቱ እንታይ እዩ ዘለኹ ለሰይ 50,000 ኣብዚኣ እንድሕር ጌርካ ናይቲ 50,000 ክንደይ ክፍሊት ክትወስኸልካ እያ ኣብቲ ኢንሹራንስካ? እዚ ኩሉ ምስቲ ኣጀንት ክትዘራረብ ኣለካ። ዩዥዋሊ እንታይ እዩ ዝብለካ? ካብ 50 ክሳብ 70% ናይቲ ዳውሊን ክትሕዝ ኣለካ እዩ ዝብለካ። ካብ 50 ክሳብ 70። ንኣብነት 500 ኢና ኢልና መስርሒ ናይታ ገዛ ንሳታ ናምበር ሒዝና ኣለና። ስለዚ 50% ተወሲድካስ ከባቢ 250,000 ኣከባቢ ክህልዋ ኣለዎ ማለት እዩ። ስዚ you can play around ክትገብር ትኽእል ኢኻ። ምክንያቱ ናይ ነብስኻ ሪፕሌስመንት ኮስት ናትካ እዩ። ቴሌቪዥንካ፣ ክዳንካ፣ ጫማኻ፣ ኣይተምስ ናትካ ክንደይ ኦልድ ነይሩ፣ እቲ ቫልዩ ኦፍ ናይቲ ፕሬዘንት ደይ ክንደይ ኣሎ። ነሰይ ሓንቲ ቴሌቪዥን ብ2,000 ገዚእካያ ንበሎ። ኣብዚ ሰዓት እዚ ፕሬዘንት ቫልዩ ናይቲ ሕጂ ዘላታ ፕሬዘንት ቫልዩ ክንደይ ክሽየጥ ትኽእል? ያ 2,000 እንድሕር ተሸይጣ ሕጂ maybe 500 ቅርሺ ክትከውን ትኽእል እያ። So either ቲቪ ክቡኻ እዮም ወይ ከዓ 500 ቅርሺ ከዓ ቫልዩ ናታ ሪፕሌስመንት ይቡኻ ማለት እዩ። So እዚ technically you can play around። ካብ በብ ስቴት ግን ይፈላለዩ። ገሊኦም ስቴት እንታይ እዮም ዝብሉኻ? ናይ ግድን 50 ወይ ከዓ 50% ናይታ ቀዳመይቲ ናይታ ዳውሊን ዝበልና ናታ ክህልወካ ኣለዎ እንተኢሎምኻ ትግደድኻ ከባቢ 250,000 ከሪ ክትኮን ማለት እዩ። So technically እዚኣ ግን you can play around ኣብዚኣ ክትገብር ትኽእል ኢኻ። ሪሊፍ ክትከውን ትኽእል እያ። To me, I don't even care። ምክንያቱ በቃ ክሳብ ኣብኡ ዝበፅሕ እንድሕር ኮይኑ ሲ ዋላ ሰከንድ ሃንድ ከይደ ክናበር ይኽእል እየ። ክንደይ ይኸፍል ወርሓዊ ጥራሕ እዩ ትሕቶ ናተይ። ምክንያቱ ካልእ ዳመጅ ኣይኮንኩን ዝገብር ዘሎ፣ ካልእ ልዕሊ ዓቕመይ ነገር ኣይኮንኩን። ኣነስ ብ10,000 ነዛ ገዛ ክትካእ እኽእል እየ። 10,000 ሶፋ፣ ቴሌቪዥን፣ ገለ መለሲ ሰከንድ ሃንድ ከይደስ ንእሽተይ ቴሌቪዥን ፅብቕቲ ከምፅእ ክእል እየ፣ ሰከንድ ሃንድ ቴሌቪዥን ከምፅእ ክእል እየ፣ ጣውላ ወዲ ጣውላ ምናልባት እተን መፅሓፍቲ ክትክእን ዘይክእል እምበር ኖርማል ዓራት ወዲ ዓራት ከይድካ 10,000 ከድልየካ ክእል እዩ። So you can live small ማለት እዩ። You don't have to live big። እቶም ክቡር ክቡር ትውንኑ ግን make sure be careful that። Okay፣ ካልእ lose a few living expenses እንታይ እዚኣ ኸ ንስኻ እታ ገዛ እንድሕር ዝኾነ ነገር ኣጋጢምዋ ለሰይ ዘይትግደድ እንድሕር ኮንካ እቲ ስቴትካ እቲ ኢንሹራንስካ ማለት እዩ ክሳብ 24 ማንዝስ ወይ ከዓ ክሳብ 2 ዓመት ይኸውን ነታ ገዛ ክሳብ መጀመርያ ክሳብ ዝውድእዋ ክሳብ ዝሰርሕዋ ክሳብ ኣብ ኢድካ ዘረከቡኻሲ ናይ ሆቴል ድዩ ናይ ክራይ ድዩ ናይ ገለ መንበሪኻ ካቨር ትገብረልካ እዚኣ። ተድልየካ ዶ ንዝብል ሕቶ yes no depend on you ማለት ሲ ሓንቲ ገዛ ክትስራሕ ዩዥዋሊ ዳርጋ ዓመት እያ ትውዳእ ኣላ እንድሕር ተቃፂላ ወይ ከዓ ገለ እንድሕር ኮይና ንብል ኣለና። So ንስኻ ኣብዚ ኬሪ እንድሕር ተዘይጌርካዮ ፀኒሕካ ሲ ኣበይ ክትነብር ትኽእል? ምስ ሓውኻ ምስ ቤተሰብካ ክትፀንሕ ትኽእል ዶ? ክትፀንሕ ዘይትኽእል እንድሕር ኮንካ ኣብዚኣ ገንዘብ እንድሕር ኣእቲኻ ኸ ክንደይ ወርሓዊ ተኽፍለካ? ናይዛ ንሳ ዘእትኻያ ኣብዚኣ ለሰይ 100,000 እንድሕር ኣእቲኻ ኣብዚኣ ሲ ክንደይ ኣብታ ናይ ኢንሹራንስካ ክንደይ ኣትውስኸልካ? ምክንያቱ በብባዕሉ እዩ ዝውስኽ ኣሕዋት። ክትግምታ ደስ ይብለኒ። እንድሕር ለሰይ ንሳ ኣእቲኻ እንድሕር 500 ቅርሺ ወርሓዊ ትውስኸልካ ኮይና ናብ ኢንሹራንስካ you don't need it, right? It's very limited ከምዚ ከጋጥመካ ማለት እዩ። ምስ ቤተሰብ ክትፅጋዕ ትኽእል ኢኻ፣ ካልእ ፕሌይ ክትገብር ትኽእል ኢኻ፣ ወይ ከዓ ዝኾነ ሶሉሽን ክህሉ ይኽእል እዩ። So እዚኣ ከዓ ንዓኣ ትሽፍናልካ። ናይ እንታይ እዩ ዘለኹ ሕጂ ኣነ? እቲ ሓደን ክልተን ክተርፍ ዘይብሉ ናይ ግዲ። እቲ ካልእ ግን you can ባዕልኻ play around ክትገብረሉ ዘለካ እዩ። At least ገሊኡ ይግድደካ እዩ። 10 ወይ 20% ናይታ ዳውልን ዝበልና ናይታ 500,000 10 ወይ 20% ክትሕዝ ኣለካ እዩ ዝብለካ። ገሊኡ ስቴት ይግደካ እዩ፣ ገሊኡ ከዓ ዘይግደካ ኣሎ። So temporary ንስኻ እቲ ገዛ ገለ ምስ ኮነሲ ኣብ ቴምፖራሪ ትነብረሉ ንግዜያዊ ክትነብረሉ ትኽእል ቦታ እዩ። እታ ገዛ ክሳብ ሪፓየር ትኸውን ወይ እንተተቃፂላ ክሳብ ክትፅገን ድያ ወይ ካልእ ክሳብ ትኸውን ማለት እዩ። Okay? እዚኣ B ኢለ ዘለኹ ኣሕዋት E ክትኮን ኣለዋ እዚኣ። ምክንያቱ ናይ ከምዚ ኦርጋናይዝ እናገበርኩ ከለኹ ፋሕ ዝበለኒ እዩ። Okay, other structures እዚኣ ኸ ኣገዳሲት ድያ? ንኣብነት ፌንሲ ካንሸሎ ናይ ብኻቢ ናይ ካንሸሎና እቲ ሼድ ከምኡ ዝበልና ዝኾነ ፖል እንተሊካ እቲ ፖል ማሕንበሲ ድዩ ገለ እንተሊካ ነዚ ካብቲ ገዛ ተፈለየ ካብቲ ቅርፂ ገዛ ኣታችድ ዘይኮነ ንብረት ካብኡ ፍልይ ዝበለ ንብረት እዩ። So ከምኡ ወይ ዓንተቦ ዝበልና እዚኣ እታ ገዛ እንድሕር ኣልያ ጋራጅካ ምስኡ ዘይተተሓሓዘ እንድሕር ኮይኑ ኣብዚ እንድሕር ኣልዩ እቲ ጋራጅካ ነዚኣ ትሽፍን። ኣብዚ እንድሕር ኣልዩ ናይ ስዊሚንግ ፑል ናትካ መሐንበሲ ካብዚ ተልዩ እዚኣ እንተልይኩም ማለት እዩ። I know ብዙሓት ሃብታማት ክህልወኩም ይኽእል እዩ። ኣብዚኣ ኣብ ኮሎራዶ ብዘለና ዓደስ by the way ዋላ ክትህልወካስ ከቢድ። ሕጅስ ብጣዕሚ ኮልድ በረድን ስኖን ተሃሊሃካ ነዚኣ ክንደይ ገንዘብ ጌርካ ኣውፂእኻያሲ እንታይ ክትጥቀመላ? Almost 6 ወርሒ ክትዕፅዋ። So anyway ካልእ እቲ ካንሸሎ ናይቲ ገዛኻ ንዕኡ እውን ዝሽፍን ገንዘብ እዩ። ምስዚኣስ ኣታችድ ዘይኮነ ማለት እዩ። So እዚኣ ክትህልወካ ንዝብል ሕቶ usually 10% ናይዚኣ ይሓትት እዩ፣ ናይዚ 500,000 ክኸውን ኣለዎ እዩ ዝብለካ። ስለዚ ከባቢ 50,000 ክህልወካ። እዚ ከዓ play around ክትገብር ኢኻ። ዲዳክታብል ከ ኣለዎ እዚ። Don't forget እታ ኩሉ ሳዕ እታ ዲዳክታብል ንብላ ዘለና ናይ ባዕላ ዲዳክታብል እያ። ለሰይ ነገራት እንድሕር ጋራጅ ኣፍሪሶምልካ ወይ ከዓ ካንሸሎ እንድሕር ኣፍሪሶምልካ 10,000 እንድሕር ዲዳክታብል ኣለካ ኮይኑ ብ50,000 እንድሕር ትዕረ ኮይና እታ ጉዳይ 40,000 ንሶም ሂቡኻ 10,000 ናትካ ማለት እዩ። Anything that disconnected from the house, anything ካብቲ ገዛኻ disconnected ዝኾነ ማለት ዘይተተሓሓዘ። So other structure ከዓ ይሽፍኖ። ካልእ medical payment፣ እዚ ብዙሕ ገንዘብ እውን ኣይኮነን ኣብዚ ዝኣትዎ፣ ካብ 1,000 ክሳብ 5,000። እንደገና እዚ ከዓ ኣብቲ ናትካ ፕሪሚየም ብጣዕሚ ክቡር ገንዘብ ዝውስኽ እዩ። You can reject this፣ reject ክትገብሮ ትኽእል ኢኻ፣ ክህልወካ ይኽእል እዩ። ስለዚ make sure ኣብዚ ግን ንስኻ ከልቢ ድዩ ካልእ ድዩ ካልእ ነገራት እንድሕር ኣሊካ፣ ኢንሹራንስ ተዘይብልካ፣ ናይ ሜዲካል ኢንሹራንስ፣ ሜዲኬድ ድዩ ዋላ ሜዲካል ኢንሹራንስ ዘይብልካ፣ ኣትሊስት ውሕድ ገንዘብ ካሪ ክትገብር ፅቡቅ እዩ። ግን እዚ የኽብረልካ እዩ፣ ነቲ ኢንሹራንስካ ብጣዕሚ እዩ ዘኽብሮ። ሶ እዚ ንባዕልኻ እውን ኢንክሉድ ካቨር ዝገብር ክሳብ ዝኾነ ማለት እዩ። ሶ እተን ዝረኣናየን ሽዱሽቲአን ክንመልሰን እዚአን እናርኢና ኩለን ትሪኦን ኣሎ። A ን B ን no question። ካብዚ C, D, E, F ግን you can play around። ክህልወካ ይብሉን ማለት ኣይኮነን፣ ክህልወካ ኣለዎ ገሊኡ ገሊኡ፣ ግን ገንዘብ ካብዚ ቁሩብ ሊሚት እንዳገበርካ እንዳተዓፀፀፍካ ክትከዶ ትኽእል ኢኻ ማለት እዩ። ግን ኣብ ገሊኡ ሪኳየር ዝገብረካ ገለ ስቴታት እንድሕር ኮይኑ ግን ናይ ግድን ኢኻ ክንድዚ ፐርሰንት ክትሕዝ ኣለካ ዝብለካ እንድሕር ኮይኑ ከዓ ናይ ግድን ምስቲ ስቴቱ ክትማሰል ክትክእል ኣለካ። ሕራይ፣ ኣብቲ ክሌም ሆም ኦውነር ሊያቢሊቲ ኢንሹራንስ ካቨር ዘይገብሩ ነገራት፣ ንኣብነት መኪና ናይ ሓደጋ እንድሕር ኣጋጢመካ ናይ ኣውቶ ኢንሹራንስ ክሽፍን፣ ተማሂርና ኢና እዚ ብዛዕባ መኪና። እንድሕር ናይ ባዕልኻ ኢንጁርድ ኣብ ሜምበር ኦፍ ፋሚሊ፣ your own household እንድሕር ኢንጁርድ ኮይኑ ከዓ ኖ፣ ኣበይ ኣብታ ሜዲካል ጥራሕ ክሽፍኖ ትኸውን። እንደገና ብዕላማ ዝኾነ ዳመጅ እንተጌርካ ንዝኾነ ሰብ ኣብ ገዛኻ መፂስ፣ ዋላ ካዝንካ ድዩ ኣኮኻ ድዩ ሓሞኻ ድያ መፅያ ሓትነኻ ድያ መፅያ ወይ ሓውኻ ድዩ መፂኡ ምሳኻ ዘይነብር ኣብቲ ገዛ እንድሕር ኮይኑ ብዕላማ ንዕኡ እንድሕር ዳመጅ ጌርካ ሃሪምካዮ ፐርፐዝሊ ንኢንሹራንስ ክትብል እንድሕር ኮንካ፣ እዚ ኢንቨስቲጌት እንድሕር ገይሮምኻ ኣይምልከተካን። ካልእ claims that arise from ካብ ቢዝነስ፣ ካብ any professional activity ተሊካ ከዓ እዚ ከዓ ካቨር ኣይገብርን እዩ። ናይ ገዛ ኣብታ ውሽጢ ገዛ ጥራሕ እዩ። ንደቅኻ ድዩ ንደቅኻ ድዩ ንውላድካ ድዩ ኣብቲ ናይ ውሽጢ ገዛ ጥራሕ እዩ። እዚ ናይ ባዕሉ ኢንሹራንስ ኣለዎ። እዚ ቢዝነስ ንኣብነት ቢዝነስ ክንመሃሮ ኢና። እዚ injury that caused other፣ እዚ ንኣብነት ተማሂርና ኢና። ያ እዚ ካልእ እኳ የብሉን። ኦኬ፣ ካቨር ዘይገብሮ ማለት እዩ። So this is sample according Google ዘምፃኽዎ እዩ። ናይ ኣበይ ስቴት ምዃኑ ከማን ኣይዝክረኒ እንድዒ። ከምዚ ዓይነት እዩ ዘለካ ንህለካ ትርኢ ኣለካ። እዚኣ እታ A ዝበልና እያ፣ እዚኣ እታ B ዝበልና እያ፣ እዚኣ እታ C, D, E and F ማለት እዩ። እዚኣ ዲክለሬሽን፣ እታ ዲክለሬሽን ፔጅ ትበሃል እዚኣ። ኣብታ ኢንሹራንስካ እዚኣ ክትርኢ ኣለካ። ቅድሚኣን ድሕሪኣን መዓት ዝኾነ ፔጃት እዩ ዘለዎ። This is the most important for you. So እቲ ዳውሊንግ ዝበልናዮ ክንደይ ክህልወካ ኣሎ ዝበልናዮ ምክንያት ነታ ገዛ ዝኾነ ኣታችድ ዝኾነ ምስኣ ንክስራሕ ማለት እዩ። Enough to rebuild the house፣ ንክንሃንፃ ዝኽእል ገንዘብ ኢናፍ ክኸውን ኣለዎ። እንታይ ኢና ኢልና? ኣብነት 2000 ስኩዌር ፊት እንድሕር ኮይና ክንደይ ሰርች ጌርካ ክንደይ፣ ኦልሞስት ንሓንቲ ስኩዌር ፊት ካብ 180 ቅርሺ ንላዕሊ እዩ ናው ቢልድ ክትገብር። ላንድ ክትገዝኦ እኮ ሕሱር እዩ ኣሕዋት። ላንድ ክትገዝኦ ሲ ንኣብነት ንሓንቲ ስኩዌር ፊት ከባቢ 12 ቅርሺ ኣሎ። ኣብ ሰዓት እንተዘይተጋግየ፣ ተሓስየ ይቕረታ፣ ከባቢ 12 ቅርሺ ኣሎ ንሓንቲ ስኩዌር ፊት ገዛ። ንክትሰርሓ ግን ካብ 180 ቅርሺ ንላዕሊ እያ። So እዚኣ ከዓ ኢንክሉድ ኤቭሪቲንግ ማለት እዩ። ምስኡ ዝኸይድ ከዓ መዓት ሬጉሌሽንሳት ከዓ ኣሎ ማለት እዩ። Pulling, permitting, city, state, whatever, fire, boom፣ መዓት ፔፐር ወርክ እዮም ዘምፅልካ፣ ሄድኤክ እዩ ዘለካ። So እዚ ኩሉ ንክትገብር ሪቢልድ ዝገብራ ገንዘብ ኢናፍ ክህልወካ ኣሎ። እዚ ከዓ ምስታ ቫልዩ ኦፍ ናይ ሃውስ ክኸውን የብሉን። እታ ገዛ ኣብታ ሰዓት ሳ ክሽየጠላ ዝኽእል ዕዳጋ ገንዘብ ክኸውን የብሉን። እንታይ ደኣ ክሃንፃ ዝኽእል ማለት እዩ። ካልእ ፐርሰናል ሊያቢሊቲ ከምኡ ዝበልናዮ ከዓ ካብ 100 ክሳብ 500 ሽሕ ክህልወካ ተመራፂ። ዝኾነ someone injure እንተጌርካ እዚኣ ኢምፖርታንት፣ this is the most important everything። እዛ ስፔሻል እዚኣ ኣገዳሲ። ካልእ ፐርሰናል ፕሮፐርቲ ካብ 50 ክሳብ 70 ኢሉ ኣሎ። እዚ ዲፐንድ ካብ ስቴት ናብ ስቴት ይፈላለዩ ኣሕዋት። ነቲ ኤክስፕላኔሽን ተጠቀምኩላ ካብ 50 ክሳብ 70 ጥራሕ። እዚ ከዓ ናትካ ዘለካ ንብረት ካቨር ዝኸውን ማለት እዩ። 50 እንተኢልና ናይ 500 እንድሕር ኣብዚኣ ወሲድካ ናይዛ ቀዳመይቲ ሲ ናይዚኣ ማለት እያ። ናይዚኣ 500 ተልካስ 50 ፐርሰንት ተልካስ ኣብዚ 250 ኣን ኣቨሬጅ ካሪ ክትገብር ኣለካ ማለት እዩ። So ኣብዚ ክንደይ ፕሪሚየም ናትካ ይውስኽ፣ ክንደይ እቲ ወርሓዊ ትውስኾ፣ ኣብዚ ምስ ኣእተኻ ክንደይ ይውስኽ፣ ኣብዚ ክንደይ ይኸውን፣ እዚ ኩሉ እዩ እቲ ናምበር። ኣብዚ ክንደይ ይኸውን፣ ኣብዚ ክንደይ ይኸውን፣ ኣብዚ ክንደይ ይኸውን። ነናይ ባዕሉ እቲ ዘእትዎ ናብታ ንኣብነት ኣብ ዓመት እንተኢልና 2000 ንበላ፣ 2000 ዝበልናያ ሲ በዚኣ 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 ዘሎ ተደሚሩ እዩ። ሶ ንኣብነት እዚኣ ድሕሪ ካንስል ጌርካ እዚኣ 2000 ዝነበረት ንኣብነት ክንደይ ክትከውን ትኽእል እያ? Let's say ናብ 1800 ክትወርድ ትኽእል ማለት እዩ። ሶ 200 ቅርሺ ሴቭ ጌርካ ኣለኻ። 200 ቅርሺ ሴቭ ምግባርካ ነዚኣ ዘይምህላውካ ማለት እዩ። እንተሃልያ እንታይ ትገብረልካ? እንተዘየልያ ከ እንታይ ትገብረልካ? ሞስት ኢምፖርታንት፣ ኣነ ፉል ዝኾነ መዲኬት ኣለኒ፣ ብሕክምናይ ብገለይ ዝኾነ ሽግር እንተልዩ ብኡ ካቨር ክኸውን እዩ። ነቲ ባዕልኻ ኣክሲደንታል ዝሃረምካሉ እሱ ስለ ዘለካ ሽግር የለን ኢልካ እንድሕር ኮይድካ፣ that's the thing you have to think። ምስቲ ኤጀንት ናትካ ክትዛረብ ዝግባኣካ እዩ ማለት እዩ። ሶ እዚ ከዓ ከም ወይ ዝበልናዮ ዝኾነ ነገር ነታ ገዛ ዋላ ጋራጅ ድያ ትቃፀል ዋላ ካልእ ድያ ዋላ ካልእ ክሳብ ዝዕርይዋ ኣብ ደገ ከንብረካ ዝኽእል ገንዘብ ንግዚኡ። እዚ ከባቢ 24 ማንዝስ ዝብሎ ን2 ዓመት። ሶ ናይ 20 ፐርሰንት ናይዚ እንተሒዝካ እዩ ተመራፂ እዩ ዝብሎ ዘሎ። 20 ካብ ሚእቲ ናይዚ 500 ማለት እዩ። እዚኣ ኣዘር ስትራክቸር ከምኡ ዝበልናዮ ምስቲ ገዛ ኮኔክትድ ዘይኮነ ነገራት ርሒቑ ንዘሎ ካብኡ ምስኡ ተላገበ ዘይኮነ ምስ ኣብዚኣ ይሽፍን እዩ። እንድሕር ተላጊቡ በዚኣ ክሽፈን እዩ። ካብኡ እንድሕር ዘይተላጊቡ ግን በይኑ ናይ በይኑ ክሌም እዩ ዘሎ። ከምኡ ዝበልናዮ ንኣብነት ጋራጅካ ፍልይ ዝበለ እንድሕር ኮይኑ ነታ ጋራጅ መፂና እንድሕር መኪና ኣትያታ ኣብዚኣ ጥራሕ ኢንሹር ክትከውን ትኽእል፣ በዚ ኣይትኸውንን እያ። ምክንያቱ ኦልሬዲ ዲስኮኔክትድ ካብኣ ዝኾነት እያ፣ ተላገበት ካብኣ ኣይኮነትን። ወይ ከዓ ፌንስ፣ እዚ ካንሸሎ፣ ፖርች ናይ ዝኾነ ነገር መሐንበሲ ገለ ፑል ተሊካ በዚኣ ማለት። እዚ ከዓ ዩዥዋሊ 10 ፐርሰንት ካሪ ይግበር ይብለካ ኣሎ። 10 ፐርሰንት ከዓ ከባቢ 50,000 ማለት እዩ። እዚ 20 ፐርሰንት ከዓ ከባቢ ክንደይ? 100,000። ሶ እዚ ከዓ ሜዲካል ፔይመንት ከዓ ካብ 1000 እስካብ 500፣ ጀስት ካብኡ ንላዕሊ I don't think so ዝህቡኻ ማለት እዩ። ኣብ ናይ መኪና ርኢና ኢና፣ ካብኡ ንላዕሊ PIP ክትገብር ትኽእል ኢኻ ማለት እዩ፣ PIP። So type of home insured፣ እዚ ፖሊሲ እዩ ኣሕዋት። እቲ ፖሊሲ ዝንብሎ እቲ ናምበር ፖሊሲ ዘለዎ እዩ። ትሪኦ ዘለኹም ኣብ በብዓዱ ብከምዚ እዩ ዝፅዋዕ። HO number 1፣ HO number 2፣ HO 3፣ HO 4፣ HO 5፣ HO 6፣ HO 7፣ HO 8። ሕጂ እዚ ኣለኩም እንድሕር ኣብ ኢንሹራንስኩም ርኢኹሞ እዚ ኣበይ ኢኻ ዘለኻ ንስኻ? ንኣብነት ኮንዶ እንድሕር ኮይኑ ገዛኻ ኮንዶሚኒየም እንድሕር ኮይኑ HO 6 እያ ኢንሹራንስ ተድልየካ። So HO 6 እዚአን ንኣብነት እንታይ ከድልየካ? ምክንያቱ ኮንዶ ናይ ባዕልኻ እቲ ዳውሊንግ ከድልየካ፣ ምክንያቱ እንተፈሪሳ ክትህነፅ ኣለዋ። ሊያብሊቲ ከድልየካ እዩ፣ ንሰብ ዝኾነ ኢንጁሪ ተጌርካ ከድልየካ ይብለካ ኣሎ። ንኣብነት ቢሎንጊንግ ካቨር ከድልየካ እዩ። እዚ ከዓ ፕሮፐርቲ ናት ካብቲ ውሽጢ ዘሎ ሶፋ በል ቴሌቪዥን በል ገለ በኻ በል ስሙ ከዓ ኔምድ ኣብኡ ዘእትኻዮ ስም ማለት እዩ። ኢንሹርድ ኣብኡ ዝነብር ሰብ። ሞባይል ሆም ድሕር ኮይኑ HO 7 ሞባይል ሆም ዝበሃል ኣሎ። ሶ ሞባይል ሆም ከዓ ናይ ባዕልኻ ክሳብ ዝኾነ ኩሉ ክህልወካ ኣሎ። ኔምድ ኤንድ ኦፐን ኢልዎ ኣሎ ከዓ ናይ ተዓደ። እዚ ከዓ ኦልደር ሆም HO 8 ኢሎም ከዓ ኦልደር ሆም ከዓ የምፅዎም። ስለዚ ያ ክህልዋ ኣለዎ፣ ክህልዋ ኣለዎ፣ ክህልዋ ኣለዎ፣ ክህልዋ ኣለዎ። እንታይ ዳ HO 4 ነቶም ተኻረይቲ ኢኹም። እዚ ናይ ባዕሉ ከምፀ ብዙሕ እዚ ናይ ረንት ካብ 20 ክሳብ 50 ቅርሺ ን ኣቨሬጅ ኢኻ ትኸፍል ወርሓዊ። ስለዚ ኣየድልየካን እዩ ዳውሊን፣ ምክንያቱ እታ ገዛኻ ኣይኮነትን። ዘህንፅ ገንዘብ ኣየድልየካ። እንታይ ደኣ የድልየካ? ሊያብሊቲ የድልየካ። ብንስኻ ዝፈጠርካዮ ዳመጅ ኣብ ገዛኻ ኣብቲ ውሽጥኻ ኣብቲ ዘለኻዮ ገዛ ተፈጠረ ነገር ካቨር ምግባር ማለት እዩ። ጥምቀት ክህልወካ ይኽእል እዩ፣ ውራይ ክትገብር ትኽእል ኢኻ፣ ኣብኡ ዝኾነ ሰብ ከጋጥም ይኽእል እዩ ማለት ሓደጋታት ከጋጥም ይኽእል እዩ። ስለዚ ካቨር ክኾነልካ ኣለኻ። ቢሎንግ ናትካ ከዓ ኣይተምካ ኣቑሑኻ ከዓ ካቨር ክኾን ኣሎ። እዚአን ክልቲአን የድልየኻ። መነመን ከዓ ኔምድ ክኾኑ ኣለዎ፣ ክሽየሙ ኣለዎ ማለት እዩ። HO dash 3 ዝበሃል ከዓ ስፔሻል ማለት እዩ። ስፔሻል እዚ ከዓ ኩሉ ክህልዎ ክኽእል ኣለዎ። እቲ ቦርድ ዝበሃል HO 2 ኣሎ። እዚ ከዓ ቦርድ ከዓ ክህልወካ ኣለዎ። እቲ መህነፂ ክትህነፅ ክእል ኣለዋ፣ ግን ሊያብሊቲ ኣየድልያን እዩ። ቢሎንጊንግ ዝበሃል ከዓ ኣለዎ። ሶ ኔምድ ቤዚክ ቦም ቤዚክ ግን ደወለን ክህልወካ ክእል። ንኣብነት ንስኻ ኣካራይ እንድሕር ኮንካ ለሰይ ናትካ ትካረ ንብረት ተሊሃካ እዚኣ ጥራሕ ከተድልየካ ትኽእል ንዓኻ። ኣነ ገዛ እንድሕር ኣሊሃኒ ካልኣይቲ ዘካሪ ንሰባት እንድሕር ኮይነ ሶ እታ ገዛ ንኸይትፈርስ ክትህነፅ ከም ዘለዋ ጥራሕ እዚኣ ከተድልየኒ ትኽእል። ምክንያቱ ኣብቲ ውሽጢ ኣለኹን ኣነ ዝፈጥሮ ሊያብሊቲ ናተይ ኣይከድልየንን እዩ። ካልእ እውን ቢሎንግ ናተይ ከዓ ኣቕሓ እውን የብለይን ዘይከድልየኒ ይኽእል እዩ። ኔምድ ከዓ ኢንሹር ዝኾነ እዩ ማለት። So that is the most important። እዚ ኣሕዋት ምስ ነብስና ምስ ህይወትና ዝተኣሳሰር ክሳብ ዝኾነ ብዛዕባ ኢንሹራንስ ብዙሕ ብዙሕ ኢኻ ትዛረብ፣ ብዙሕ እዩ ዘሎ። I think so that is all for now። 44 ደቂቕ ገርና ኣለና። ሕጂ ከዓ ናብ ካልእ ሕቶ ተዘይመፂኹም ሰዓትን ገለን ካይንገብር ከምቲ ልሙድ ብዙሕ ሰብ ዓፅዓፅ እዩ ዝብል፣ ኣንዊሕካ ይብልኒ። እወ ኣንዊሐዮ፣ ግን ንሕና ንምህሮ ኩሉ ሳዕ ምስ ህይወትካ ዝተኣሰር ክሳብ ዝኾነ ሲ ኣይትፅልእዎ፣ ድሓን ቀስ እናበልኩም ኪዱ። ኣቐዲመ ፅባሕ ብደሓን ምፁ። ሓደ ንፉዕ ካብ ኢትዮጵያ ክሕወሰና እዩ መንእሰይ። ካልእ ናይ ኣቶ ካሕሳይ ክቕፅል እዩ ምስ መንእሰይ። እዚ ሰብ እዚ ኣብኡ ኮይኑ ኣብ ናይ USA ዩኒቨርሲቲ ይመሃር፣ ኣብኡ ኮይኑ ኣብ ትካላት ናይ ኣውስትራልያ ይሰርሕ፣ ብናይ ባዕሉ ሰልፍ ኢምፕሎይ ኣንበሳ ዝኾነ መንእሰይ ክንርኢ ኢና። ካብኡ ብዙሕ ክንመሃር ኢና፣ ብዙሕ ክንምከር ኢና። ናይ ፅባሕ ተሳተፍቲ ይግበረና። ፅባሕ ዓብዪ ትምህርቲ ኣለና። ምስሊ እዚ ቻነል ከምወይ ዝበልናዮ ፋይናንስ ኤዱኬሽን ትምህርቲ ብጣዕሚ ኣተኩሮ ኣለና። ትምህርቲ መፃኢ ህይወት ናይቲ መንእሰይ ትምህርቲ እዩ። ምክንያቱ እቲ ቀንዲ መሰረታዊ ትምህርቲ እዩ ንዝኾነ ነገር። Yes, you can have it. Thank you. መሰረታዊ ትምህርቲ ማለት እዩ። It doesn't mean ትምህርቲ ማለት ዲግሪ ክህልወካ፣ ማስተር ክህልወካ፣ ካልእ ካልእ ኣይኮነን። ብትፈልጦ፣ ብዓቕምኻ፣ ብድሌትካ ክሳብ ዝኾነ ናብ ድሌትካ ዝተኣሰር እዩ ማለት እዩ። So ርኢና ኢና ኣብ ኮለል ክብል ቀንዩ ለንቀነ ብዛዕባ ሕቶታት ኣብዞም ስነ ጥበብ። So somehow ያ እቲ መንእሰይ ብሓቂ ክመሃረሉ፣ ክፈልጠሉ፣ ክዓብየሉ። ኣነ ስለተጋገየ ኣይኮንኩን ዝጉህዮ። ኣነ እንታይ ደኣ ክመሃር ዝግብኦ ንእስነት፣ ክመሃር ዝግብኦ ግዜ ይጠፍኦ ምህላው የጉህየኒ። ብሰንኪ ምንታይ ንዝብል ድሓን ናብ ካልእ ከይንኣቱ ማለት እዩ። ሕጂ of course ኣይንፈልጥ ኢና። እንተዘይተማሂርካ ክትፈልጥ ኣይትኽእልን ኢኻ እኮ። እንተዘይተማሂርካ ርእሲ ከተማ ኤርትራ እውን እንድሕር ኣነ እንድሕር ኣብ ትምህርቲ ኣትየ ኣብ ክላስ ተዘይመሃር ኮይነ ርእሲ ከተማ ናይ ኤርትራ መን እያ እንተልካኒ ክመሃር ኣይክእልን እየ። ጂኦግራፊ ክፈልጥ ኣይክእልን እየ እንተዘይተማሂረ። ዕድል እንድሕር እንዳሃለወኒ፣ ናፅነት እንዳሃለወኒ፣ ኣብ ዓደይ ሰላምን ርግኣትን እንዳሃለወኒ እንተዘይተማሃረ ስለምንታይ ዘይተማሃረ ኢኻ ትብለኒ? ስለምንታይ ትጋገ ኮንካ ትብለኒ? እዚ መንእሰይ ከዓ ኣብቲ ዕድምኡ ክመሃረሉ ዝኽእል ኣብ መንታ ማንታ ዝርከብ ዘሎ መንእሰይ፣ ብዙሕ ስምብራት ዝወርዶ ዘሎ መንእሰይ። ስለተጋገየ ኣይንስሓቕ ኣሕዋት። ሓላፍነት ብሕልፊ እቶም ዓበይቲ፣ መምህር ነይረ ምሽ ኣነ፣ ሓላፍነት ናይቶም ዓበይቲ ክንምህሮም ክነብፅሖም ዝግብኣና ደረጃ ኣጉዲልናሎም ኢና። እንታይ ኮይና ንዝብል ሕቶ you know that። እንታይ እቲ ሶርስ፣ እንታይ እቲ ሪዝን፣ ብምንታይ እዩ ተበጊሱ ንዝብል ሕቶ ክንፈልጦ ንኽእል ኢና። ስለዚ ስለተጋገየ ኣብ ሜድያታት እንታይ እሞ ያ of course ክጋገ እንተዘይተማሂሩ ወደ ኣበይ ክፈልጦ? ዝኾነ ሰብ ከይተማሃረ ኣይፈልጥን እዩ። ክመሃር ክኽእል ኣለዎ። ያ መፅሓፍ ምንባብ፣ ተምሃር፣ ፊደል ፍለጥ። እታ ትግርኛ ንፅሕፋ ዘለና እኮ ኣነ ስመይ ክፅሕፍ እንድሕር ኮይነ ከይተምሃርኩ ይፈልጣኒ። እንተዘይተማሂረ ዕድል እንተዘይረኺበ ግን ኣይተምሃርኩን። It's not shame to me። ኣይፈለጥኳን ኣይፈለጥኳን። ዘሕፍር የብለይ። ዘይምፍላጠይ እንድሕር ንዓይ ኮለል ተብለኒ ኮንካ ግን ንስኻ ኢኻ ሕማቕ ዘለኻ። እንታይ እየ ኮይነ ኣነ ዘይፈለጥኳ ብዛዕባይ ክትሓስብ ኣይከኣልካን። So ናብ ካልእ ደኣ ኣቲና መስለኒ። ስለዚ ብዛዕባ ኤዱኬሽን ስለ ዘለና ክብል ኢለ፣ ቁሩብ ኣጉሂ ስለ ዘበለትኒ ሓንቲ ተኣሽሙ እየ ቀንየ። እቲ ሜድያታት ስእልካ እዚ ወፅያ ርእያ ደስ ኣይበለትንን። It just happens። ካልእ ወረ ክንሰምዕ ኢና። እያ ተረካቢ ዘሎ መንእሰይ ዕድል በየን ይፍጠሮ፣ በየን ይመሃር፣ በየን ይዓቢ እቲ ቀንዲ ፎካስ ማለት እዩ። ገለ ሕቶ ተሊኩም ክንመፅእ፣ ይቕረታ ኣሕዋት። Okay, welcome. Thank you, thank you ተስፊት። ሰላም መምህር። ሰላም። ሕቶ ኣለኒ መምህር። ተስፋ ምስ ተማሃርኩምን ናትካ Okay፣ ሕቶ ኣለኒ። ኣብ መምህር ተስፋ ዝተምሃርኩምን ኣብ ናትካ ተጋጨን ቀዳማይ መሊስካለይ እንዲኻ ኣይበርሀትልናን። እንታይ እያ ተስፊቶም? ተስፊት እስኪ ድገመለይ። እንታይ ኢኹም? ወላ ክሕዛ ኣይከኣልኩን። እንታይ እያ ትሕትኻ? ምልሳ እያ ሕጂ እውን ደሓን። ምቕዳማይ መሊሰያ እንዲ ግን ዝተምሃርኩምን ኣብ ናትካ ተጋጨን ብቐዳማይ መሊስካለይ እንዲኻ ኣይበርሀትን። እንታይ ኢኹም እታ ሕቶ? Anyway፣ ዝኾነ ሕቶ ተሊኩም ክንምልስ፣ ተስፊት ክሳብ ዝመፃና ሕቶ ከም ብሓድሽ ጌርካ ዋላ ብፌስቡክ ሪከርድ ጌርካ ስደለይ ተስፊት ክሰምዓ እየ ደሓን። ብፌስቡክ ሪከርድ ጌርካ ስደለይ እታ ሕቶኻ ደሓን። ኣብዚ ምፅሓፋ ምናልባት ናይ ኣልፋቤት ትግርኛ ካልእ ይቕይሮ ስለ ዝኾነ። ካልእ ናብ let's find out market guys ኣሕዋት። ማርኬት እንታይ ይመስል ኣሎ now? Market, what it looks like. Market, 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 market. So far doing great. So far it's green. Let's see the most important ብኸመይ ኢልና ንፈልጦ መሲልኩም? እዚኣ ትሬጀሪ ቦንድ። እዚኣ እንድሕር ኣብ ትኸይድ ኣልያ US ትሬጀሪ ቦንድ something not right። ስለዚ እዚኣ ከዓ ምስ ኣንፃር the interest rate ና ክሳብ ዝኾነ 3.95። So market is doing, you know, bonds ካልእ ካልእ ክኸውን ይኽእል እዩ። እዚኣ ግን ሬድ ምዃና ፅቡቅ፣ ካልእ ማርኬት ፅቡቅ ኣሎ ማለት እዩ። Let's get it፣ ዝኾነ rate update. Let's see, rate update ክንርኢ ኢና ከዓ። Am I share, right? ሸር ኣለኹ እንዲ ሓቀይ? Yes, ኣለኹ። Here you go. 6.64። እዛ ትማሊ 6 ፖይንት ክንደይ ነይራ? ስላይትሊ ኔጌቲቭ ኣላ ሎሚ፣ ሜቢ ክትብል ትኽእል እያ። We'll see what happen። እንታይ ፅልዋ ገይርላ ከማን I don't know፣ ግን 6.64 ማለት እዩ። I got this source፣ ሎማዓንቲ ሓደ ሰብ እዩ ብውሽጢ ሰዲዱለይ። ስቶፕ ገይረኩም ኣለኹ፣ ምክንያቱ I was good። ካበይ እቲ ማርኬትና ሲ ኣብቲ 2024 እንታይ ይመስል ንዝብል እዩ። ካብ ቢዝነስ ኢንሳይደር እያ፣ ፅብቕቲ ሶርስ እያ። Yeah, I think so. I can share. So ሓደ ፕሮፌሰር ጀርሚ ዝበሎ ናይ 2024 ሲ እንታይ ክመስል እዩ? This professor እዩ ዘሎ። So outlooks, stock and home price will jump። ሕጂ እንታይ ዝብለና ዘሎ? ስታክን ሆም ፕራይስን። ታንክስ ኣይ ኣለም በዚ መጠን በዚ ጉዳይ ሓደ እዩ ብታሽሙ ገይርለይ ብሰይድለይ ማለት። This is important. Stock and home price will jump. Interest rate will tumble. So and a recession will not hit. እዚ ሰለስቲአን ኣርእስቲ ትርእይወን፣ ሰለስቲአን፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ኩለን ኢምፖርታንት እየን። ስታክን ናይ ሆም ፕራይስን ሲ ክውስኽ ይብለና ኣሎ። He's a professor። ጃምፕ ክገብር ኢልና ኣሎ። ብዛዕባኡ ቁርብ ሰርች ክንገብሮ ኢና ካልእ ግዜ ድሓን። ኢንተረስት ሬት ዝረኣናዮ ኢንተረስት ሕጂ will tumble፣ ንስኻ ዳውን ክኸውን ይብለና ኣሎ። ሬሰሽን ወይ ከዓ ዕንወት ማርኬት ከዓ ኣይከጋጥምን ይብለና ኣሎ። This is important. I don't know፣ እዚ ፕሪዲክሽን ድዩ? እዚ ቢዝነስ ማርኬት ኢንሳይደር እዮም ፅሒፎሞ ዘለዉ። Is this gonna be happen or not? We don't know. So ናይ 2024 ግምቱ እዚ እዩ። Stock price, interest rate will drop and no recession 24. Okay. Expect the value in the stocks output this magnificent seven and next year. Fed will cut rate. Okay. Fed ከዓ five ወይ ከዓ six times ክቆርፅ እዮም። So interest rate ኣብ 2024 below 4% ክመፅእ ይብለና ኣሎ። So እዚ 5.5 ዘሎ። This is great article, very important point. I don't know. This is a Business Insider ማለት እዩ። This professor ኣይ ቁርባይ ብዛዕባኡ መፅናዕቲ ይብለይን። Who is this guy? But this is ብውሽጢ መፅያትኒ ማለት ደስ ኢላትኒ። So ኣብዚ ምህላዋ፣ ኣብቲ ናይ ቢዝነስ ኢንሳይደር ምህላዋ ከዓ ዝኾነ ሰብ ስቕ ኢሉ ብግምት ኢሉ ዝፅሕፎ ኣርእስታት ኣይኮነን። ናይ ባዕሉ መፅናዕቲ ዝገበረ ፕሮፌሰር እዩ። So ብዛዕባኡ ትፈልጥዎ እንተሊኹም let me know፣ ኣብቲ ታሕቲ ኮመንት ክትፅሕፉ ትኽእሉ ኢኹም ማለት እዩ። So very much sounds good. Are you ready for 2024? What are you doing? 2024 ይመፅእ ኣሎ። ኣበይ ናይ መልክዕ ኣለኻ? እንታይ ትገብር ኣለኻ? ናይ ትማሊ ትረኣናዮ from, you know, business owner, investor, small business, large business, self employed, employees፣ ኩሉ ኣርእስታት ኢና ተናኺፍና ትማሊ። ናይ ትማሊ ቪድዮ ትሪኢኹሞ። So ናበይ እዩ መደብካ፣ ናበይ እዩ መደብካ፣ ናበይ እዩ ንዝብል ኣኮርዲንግ ዳ ዝመፀትና ነትኩም ሳይት ከማን እንድሕር ስታክ ማርኬት ክውስኽ እዩ፣ ሪል ኤስቴት ክውስኽ እዩ፣ ኢንተረስት ዳውን ክኸውን እዩ፣ እቲ ሬሰሽን ወይ ከዓ እቲ ዕንዋት ማርኬት ዝበሃል ከዓ የለን እንድሕር ንብል ኣሊና፣ what are you doing, my friend? It's on you. So time to action. All right. If you have any question, let's move on. According ናይ ሎማዓንቲ ማርኬት looks good። ወላ ሓንቲ ኒውስ የለን። ሆሊዳያት ክሳብ ዝኾነ ሕጂ ደሓን ክኸውን እዩ፣ ግን ማርኬትና ስቲል ይቕፅል እዩ ዘሎ፣ ፅቡቅ እዩ ዘሎ ማለት እዩ። So yeah, if you have any question, let's get it. And then ከምኡ እንድሕር ኮይኑ ግን ክንዓፅዋ መስለኒ። ሎሚ ሾርት ንግበር እስኪ። ኣንዊሕካዮ ኣንዊሕካዮ እንዳበል እዮም። ፅባሕ ይራኽበና። ፅባሕ ምስቲ ብሪላንት ዝኾነ ያንግ መንእሰይ ምስኡ ከራኽበና እዩ። ገለ ካብኡ ክንመሃርና። ከመይ ገይሩ እዩ ኣብ ደገ ኮይኑ ዝመሃር ዘሎ? ከመይ ገይሩ እንታይ እዩ? ከመይ ገይሩ እዩ ኣብኡ ኮይኑ ዝሰርሕ ዘሎ ናይ ኣውስትራልያ ካምፓኒ ናይ ገለ ካምፓኒ ማለት እዩ? How he's doing this, guys, right? Like, yeah, let's find out. ፅባሕ ብዙሕ ክንመሃርና። ካልእ እቲ ካልእ ኣብ መንጎታት ናይ ኣቶ ካሕሳይ ብዛዕባ ባይነ ቢዝነስ and ሆምን ካልእ ካልእ ዝብል ከዓ ኣብ ቀፃሊ እውን ክነምፅኦ ኢና። Love you. Thanks so much. ካብ ሓበሻ ኤዱኬሽን። Bye bye.